ጎብዬ ሐለናይ አድክሙ ተስፋይ ክብርዞ ብልሃት ሐሳባቱ አይሪኦ አይዞ ሰለይና በለድርዕ ተኸዲኑ ዓመታት እንተነበረ ባዶ ርእሱ ድኒኑ በዓል ዕልሚ ጸጋ እንታይ ትርጉሙ ንዓመታት ምንባር እንታይ ዓሚሙ ምስ ጎብዬ ምስላይ ፍጹም ኣሰልችኒ ዓቕለይ ኣጸንቂቑ ከስተንትን ጀርኒ ብምሕር ዘጐምትኡ ሕቖይ ምስ ተገተረ እንተ ዝተብሃል ኩሉ ነፍሰይ ጎብዬ ክቕየር ጀመረ ሽዑ ሰንበድኩ ካብኡ ዝሃደምኩ በቃ ዝላ ጥራሕ ማዕልቦ ዘይብሉ ከም ውዒት ማንቲለይ ይዘልል ኣለኹ ሙሃን ካልእ ትረፍ የጋሬ እኳ ደልዲሉ እንተ ጎብዬ እሞ ካብ መዋእል ብዘገምታ ብታሪኽ ንመሰታ ግዳ ዘይነብር ታሪኽ ሰሪሑ ዕድመ ዘይሕጽር ብልጭሉ እንተ ዝጠፍእ ከም በርቂ መሓሸ ሽዑ ታሪኽ ጎብዬ ንዓመታት እንተዘንተወ እንታይ ካዓብሰሉ ኢሉ ንዓመታት እንተሃሎ የኣክል ጎብዬ ገፈፍ ምባል ይትረፍካ ዝልዝል እስከበል ሓንሳብ ለውጥ እንተረኸብካ